በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጥበብ ኢያሱ ወዲ ሲራክ ምዕራፍ 21 በበይኑ ዓይነት ኃጢአት አታወደይ ዝገበርካዮ ኃጢአት ዶ አሎካ አይትድገሞ በትቅድም ዝገበርካዮ ኃጢአት ድማ ምሕረት ክትረክብ ጸሊ ካብ ተመን ከም እትሃድም ካብ ኃጢአት ህደም ከመይ ንኃጢአት እንተደኣ ቀሪብካያ ክትነኽሰካ እያ አስናና ድማ ብዙሓት ሰባት ዘጥፍአ ከም አስናን አንበሳ እየን ሕጊ ምፍራስ ዘበለ ሁሉ ዘይሐዊ ቁስሊ እዩ ከምቲ ብክልተ ዝኣፉ ሰይፊ ዝተወቅዐ ፈውሲ ዘይብሉ ቁስሊ እዩ ትዕቢትን ዓመፅን ሃብቲ የጥፍአኦ ስለዚ እውን ገዛ ዕቡይ በራሳይ እዩ ጸሎት ድኻ ሰብ ካብ ከናፍሩ ትኽንትኽ ኣብ እዝኒ እግዚአብሔር እዩ ዘዓልብ ቀልጢፉ ድማ ፍትሒ የውፅአሉ ተግሳጽ ዝጸልእ ዘበለ ሁሉ ሓጥእ እዩ እቲ ፍርሓት እግዚአብሔር ዘለዎ ግና ምስ ተገሰጸ ብልቢ ተጣዒሱ ይምለስ ሓደ ሰብ ውሩይ ተዛራባይ ከም ዝኾነ ብርሑቕ ይዝንተወሉ ይኸውን መስተውዓሊ ሰብ እንተሎ ግና ጌጋ ክገብር ከሎ ቆብ የብሎ እቲ ካብ ካልኦት ገንዘብ ተለቂሑ ቤቱ ዝሰርሕ ሰብ ልክዕ ከምቲ ንመቃብሩ ኣእማን ዝእክብ ሰብ እዩ ኣኼባ እኩያት ሰባት ከምቲ ንሓድሕዱ ዝሰሓሓብ ገመድ እዩ መወዳእትኡ ብነበልባል ሓዊ ምንዳድ እዩ እታ ሓጣን ዝመላለሱላ መገዲ ብእምኒ ዝተደልደለት እያ ግና ናብ ዓዲ ምውታት እያ እተመርሕ ጥበብን ዕሽነትን ሕጊ ክፍጽም ዝደሊ ሁሉ ንሓሳባቱ ይቆጻጸር ጥበብ ከዓ ንእግዚአብሔር ምስ ፈራሕኻ እትርከብ እያ ብልሕነት ንዘይብሉ ሰብ ክትምህሮ ኣይከኣልን እዩ ኣብ ዘሎካ ምረት ዝውስኸልካ ብልሒ ከዓ ኣሎ መስተውዓሊ ሰብ ከም ውሕጅ ፍልጠት እናወሰኸ ይኸይድ ምኽሪ ከዓ ከም ዓይኒ ማይ ይውሕዝ ኣእምሮ ዓሻ ከም ሰባር ዕትሮ ስለ ዝኾነ ፍልጠት ክሕዝ ኣይክእድን እዩ ሓደ ለባም ሰብ ጥበብ ዝሓዘለ ምስላ ክሰምዕ ከሎ ብሓጎስ ይቕበሎ ናይ ባዕሉ ከዓ ይውስኸሉ ሓደ ልቡ ዝተደፍነ ነዚ ነገር እዚ እንተሰምዖ ግና ኣይፈትዎን ቀልጢፉ ድማ ይርስዖ ወግዒ ዓሻ ምስማዕ ከቢድ ጾር ኣልዒልካ ምጋሽ እዩ በሊሕ ኣእምሮ ዘለዎ ሰብ ክዛረብ ምስማዕ ግና ሓጎስ እዩ ዘረባ ለባም ሰብ ኣብ ጉባኤ ኣዝዩ ተደላያይ እዩ ንሓሳባቱ ድማ ኩሉ ሰብ በኣእምሮ የሰላስሎ ጥበብ ንዓሻ ከም ዝዓነወ ቤት እያ ፍልጠት ደንቆሮ ከዓ ዘይተመርመረ ዘረባ እዩ ትምህርቲ ንዓሻ ሰብ ከም ሞቕሒ እግርን ከም ሰንሰለት ኢድን እዩ ዓሻ ሰብ ክስሕቕ ከሎ ድምፁ የልዕል ለባም ሰብ ግና ብህድኣት ክምስ ይብል ንለባም ሰብ ትምህርቲ ከም ስልማት ወርቅን ኣብ የማን ኢድ ከም ዝእሰር ኣምባርን እዩ ዓሻ ህሩግ ኢሉ ናብ ቤት ይኣቱ ለባም ሰብ ግና ፍቓድ ክሳብ ዝረክብ ክብሩ ሓልዩ ኣብ ኣፍ ደገ ይጽበ ክፉእ ሰብ ብማዕጾ ኣጽሊቑ ይጥምት ለባም ሰብ ግና ኣብ ወጻኢ ይጽበ ብድሕሪ ማዕጾ ኬንካ ተቓጺኻ ዘረባ ምስማዕ ስራሕ ስድታት እዩ መስተውዓሊ ሰብ ከዓ ነዚ ርእዩ ይጉሂ ለፍለፍቲ ብዛዕባ ዘይምልከቶም ነገራት ይዛረቡ ለባማት ክዛረቡ ከለዉ ግና መዚኖም ይዛረቡ ኣያሹ ሰባት ከይመመዩ ኣብ ኣፎም ዝመጾም ይዛረቡ ለባማት ሰባት ግና ቅድሚ ምዝራቦም ይሓስቡ ካብ እግዚአብሔር ዝረሓቐ ሰብ ንጸላይኡ ክረግም ከሎ ንገዛ ርእሱ እዩ ዝረግም ሓማይ ሰብ ንገዛ ርእሱ ይሓጥእ ብጎረባብቱ ድማ ጽሉእ እዩ ወስብሐት ለእግዚአብሔር